ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ኣብዝሓ እዚ ቪድዮ ትርእይዎ ሰባት እውን ሰብስክራይብ ስለ ዘይገበርኩም ሰብስክራይብ ክትገብሩ እናበልና ብትሕትና ንዕድም። ኣብዚ ሰዓት እዚ ናብ እዝንኹም ዝበፅሕ ሰበር ሓበሬታ ውሽጢ ብቐዳምነት ኣሜሪካ ንኢትዮጵያ ሓዊሱ ናይ 50 ዝተፈላለያ ሃገራት ዜጋታት ናብ ኣሜሪካ ክኣትዉ ከለዉ ኣብ ዝኸፍልዎ ወይ ድማ ብምትሓዝ ቦንድ ኣብ ዝቕምጥዎ ገንዘብ ልዕሊ መጠን ወሰኽ ገይራ ኣላ። ብግዝያውነት ተጀሚሩ ዝነበረ ናይ ምትሓዝ ገንዘብ እውን ንሓዋሩ ዝጸንዕ ክኸውን ትእዛዝ ተመሓላሊፉ ኣሎ። እዚ ድማ ኢትዮጵያውያን ናብ ኣሜሪካ ኣብ ዝገብርዎ ጉዕዞ ልዕሊ ከቢድ ጽልዋ ከም ዘሕድር ተገሊጹ ኣሎ። ብዝርዝር ከስማዕኩም እየ። በቲ ሓደ ወገን ድማ ዘሕዝን ዜና ካብ ስዑድ ዓረብ ተሰሚዑ ኣሎ። ስዑድ ዓረብ በቲ ዝሓለፈ ሶኒ ሓሙሽተ ኢትዮጵያውያን ብሞት ከም ዝቐጸዐቶም ድሕሪ ምሕባራ፣ ትማሊ ምሸት ድማ ሰለስተ ተወሳኺ ኢትዮጵያውያን ብሞት ከም ዝቐጸዐቶም ኣፍሊጣ ኣላ። ነዚ ጉዳይ ኣመልኪቱ ብሰፊሕ ዘስማዕኩም ሰበር ሓበሬታ ከሎ እዩ። በቲ ሓደ ሸነኽ ድማ ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ልዕሊ ኢራን ሎሚ ለይቲ ክኸፍትዎ እዮም ተባሂሉ እግሪ ብእግሪ ብኸቢድ ኩነታት ኣብ መላእ ሃገራት ዓረብ ልዑል ስግኣት ፈጢሩ ዝነበረ መጥቃዕቲ ከም ዝሰረዝዎ ብሃንደበት ንግሆ ኣፍሊጦም ኣለዉ። ናይ ስዑድ ዓረብ ወራስ ዓራት መሓመድ ቢን ሳልማን ናብ ኣሜሪካ ብምድዋል ሎሚ ለይቲ ፕሬዚዳንት ዶናልድ ትራምፕ ነቲ መጥቃዕቲ ኣብ ልዕሊ ኢራን ከይኸፍትዎ ከም ዝተማሕጸንዎም ተገሊጹ ኣሎ። ኢራን ዝኾነ ኣብ ልዕለይ ዝግበር መጥቃዕቲ እንተሃልዩ ኣብዚ ዞባ ዝተርፍ ሓደ እኳ ናይ ነዳዲ መሰረተ ልምዓት ኣይክህሉን እዩ፣ ተጸራሪግና ሓቢርና ኢና ንጠፍእ ብምባል ከቢድ መጠንቀቕታ ሂባ ነይራ። ነቲ መጠንቀቕታ ብምስጋእ ቀጠር ሓዊሱ ዝተፈላለያ ሃገራት ዓረብ ሎሚ ለይቲ ኣሜሪካ መጥቃዕቲ ከይትገብር ከጠንቅቓ ከም ዝሓደራ ተገሊጹ ኣሎ። ነዚ ጉዳይ ኣመልኪቱ ብሰፊሕ ዘስማዕኩም ሰበር ሓበሬታ ከሎ እዩ። ሓቢርና ዝርዝር ንከታተሎ። ብቐዳምነት ኣሜሪካ ንኢትዮጵያ ሓዊሱ ኣብ 50 ዝተፈላለያ ሃገራት ዜጋታት ነቲ ዘትሕዝዎ ገንዘብ ብምውሳኽ ቀዋሚ ክትገብሮ ምዃና ተጸብጺቡ ኣሎ። ናይ ኣሜሪካ ጉዳያት ወጻኢ መስሪያ ቤት ናይ ብዙሓት ሃገራት ዜጋታት ቪዛ ከምርቱ ከለዉ ዘትሕዝዎ ዝነበሩ ናይ ገንዘብ መጠን ካብ 15,000 ዶላር ናብ 20,000 ዶላር ክብ ብምባሉ ንሓዋሩ ቀዋሚ ክገብር ምዃኑ ተገሊጹ ኣሎ። እቲ መስሪያ ቤት ኣብ ናይ ማሕበራዊ መራኸቢ ገጹ ኣብ ዘውጽኦ ህጹጽ መግለጺ ከም ዝሓበሮ፣ እቲ መደብ ናይ ቢዝነስ ቱሪዝምን B1ን B2 ቪዛን መመልከቲ ዝትግበር እዩ ኢሎም ኣለዉ። ካብ ዝተፈቐደሎም ግዜ ንላዕሊ ኣብ ኣሜሪካ እንተ ደኣ ጸኒሖም እቲ ገንዘብ ተመላሲ ከይኸውን ዝገብር እዩ። እዚ ኣሰራርሓ እዚ ካብ ዝትግበረሎም መብዛሕትኦም ካብ ኣፍሪካ ዝኾኑ 50 ሃገራት ውሽጢ ኢትዮጵያ፣ ጅቡቲ፣ ናይጄርያ፣ ሴኔጋልን ኡጋንዳን፣ ዚምባብዌን፣ ዛምቢያን ታንዛንያን ብቐንድታት ይርከበን። እዚ ኣብ ውሽጢ ሓጺር ግዜ ክትግበር ይጅመር ተባሂሉ ዘሎ ዝተመሓየሸ ፕሮግራም ካብ ናይ ቪዛ ግዜኦም ንላዕሊ ዝጸንሑ በጻሕቲ ንምምልካት ዝዓለመ እዩ ተባሂሉ ኣሎ። ብመሰረት እቲ መርሃ ግብሪ መመልከትታት ከም ውሳነ ናይቶም ኤምባሲ ኦፊሰራት ንቪዛ 20,000 ናይ ኣሜሪካ ዶላር ዘትሕዙ ይኾን ተባሂሉ ኣሎ። ኣብ ኣሜሪካ ካብ ቪዛ ግዜኦም ንላዕሊ ንነዊሕ ግዜ ዝጸንሑ ዜጋታት ዘለውወን ሃገራት ናይ ፈተነ መብርሂ ግብሪ ክትግበር ዝጀመረትሉ በቲ ዝሓለፈ ዓመት ወርሒ ነሓሰ ነይሩ። እቲ መርሃ ግብሪ ንሓደ ዓመት ዝጸንሕ ዝነበረ ኮይኑ ዝተቐመጠሉ ግዜ ብምዝዛሙ ተኸቲሉ እዩ እቲ ሓድሽ መምርሒ እውን ብቐዋሚነት ክሳብ መወዳእታ ናይ ገንዘብ መጠኑ ወሲኹ ግልጺ ዝገበሮ። እቲ ክትግበር ዝጅምር ሓድሽ ናይ ቪዛ መትሓዚ ገንዘብ ፕሮግራም ቀዋሚ ከም ዝኸውን ዝተጸብጸበ ኮይኑ፣ በቲ ዝተዛዘመ ናይ ፈተነ መርሃ ግብሪ መሰረት መመልከቲ ካብ 5,000 ክሳብ 10,000 ከምኡ እውን ክሳብ 15,000 ናይ ኣሜሪካ ዶላር ክረኽቡ ይሕተቱ ነይሮም። በቲ ሓድሽ ፕሮግራም ግና ካብ ዝርዝር ውሽጢ እቶም ትሑታት ናይ ገንዘብ መጠን ወፂኦም፣ እቲ ገንዘብ ድማ ናብ 20,000 ናይ ኣሜሪካ ዶላር ክብ ኢሉ ኣሎ። በቲ ሓድሽ መርሃ ግብሪ ካብ ዝተኻተታ 50 ሃገራት ውሽጢ 30 ዝኾና ኣብ ኣፍሪካ ኣህጉር ውሽጢ ዝርከባ እየን። ናይ ኣሜሪካ ሰብ ስልጣናት ከም ዝብልዎ እንተኾይኑ፣ እቲ ስጉምቲ ናይ ቪዛ ግዜኦም ካብ ዘብቅዕ ድሕሪኡ ዝጸንሑ ሰባት ንምንካይ ዝዓለመ እዩ ዝተባህለ ኮይኑ ግና ናይ ኢሚግሬሽን ተጣበቕቲ እቲ ፕሮግራም ናብ ኣሜሪካ ዝግበሩ ጉዕዞታት ይዕገቱ እዩ ብምባል ክከራኸሩ ጸኒሖም እዮም። ናይ መሰል ተጣበቕቲ ናይ ፕሬዚዳንት ዶናልድ ትራምፕ ጽኑዕ ናይ ኢሚግሬሽን ሕጊ ናይ ምዝራብ ናጽነት ሓዊሱ ሰብኣዊ መሰላት ይግፈፈሉ ብምባል ይከራኸሩ። ብምኽንያት ናይ ፕሬዚዳንት ትራምፕ ናይ ስደተኛታት ፖሊሲ ዝተወሰኑ በጻሕቲ ናብ ኣሜሪካ ዝገብርዎ ዑደት ይስርዙ ከም ዘለዉ እውን ይስማዕ። ፕሬዚዳንት ዶናልድ ትራምፕ ዳግማይ ናብ ስልጣን መንበሮም ካብ ዝመጹ ጀሚሩ ሰነድ ኣልቦ ዝበልዎም ስደተኛታት ካብ ሃገር ምስጓግ ከምኡ እውን ቁጽጽር ዶብ ንምሕያል በጀት ክብ ምባልን ኣብታ ሃገር ብዘይሕጋዊ መንገዲ ዝኣትዉ ውልቀ ሰባት እውን ብቁጽጽር ናብ ምውዓልን ስጉምቲ ክወስዱ ከም ዝጸንሑ ምጽብጻቡ ኣይርሳዕን። ብትራምፕ ካብ ቪዛ ግዜኦም ንላዕሊ ዝጸንሑ እዮም ብዝተባሃሉ ሓያሎ ሃገራት እውን ናይ ጉዕዞ እገዳ ምንባሮም ኣይርሳዕን። ካብዞም ሃገራት ውሽጢ ኤርትራ፣ ቻድን የመንን። የመንን ይርከበን። ካብዚኣቶም ተወሳኺ ናይ ትራምፕ ምምሕዳር ንኢትዮጵያ ሓዊሱ ናይ ሓያሎ ሃገራት ዜጋታት ናብ ኣሜሪካ ንምእታው ዘኽእሎም ናይ ቪዛ ጻንሒት ግዜ ዘሕጽሮ ኮይኑ፣ ንሓደ ግዜ ጥራይ ዘገልግል ገይርዎ ኣሎ። በቲ ዝሓለፈ ወርሒ እውን ምምሕዳሮም ንኢትዮጵያውያን ኤርትራን ሓዊሱ ካብ 75 ሃገራት ንዝኸዱ ስደተኛታት ናይ ስደተኛነት ቪዛ ዝወሃበሉ መስርሕ ንዘይተወሰነ ግዜ ኣጊዱ ኣጽኒሕዎ እዩ። ፕሬዚዳንት ዶናልድ ትራምፕ ንኻልኣይ ግዜ ናብ ስልጣን ንምምጻእ ካብ ዝወዳደሩሉ ግዜ ጀሚሮም ናይ ስደተኛታት ጉዳይ ቀንዲ ናይ መረጻ ቅስቀሳን ኣጀንዳ ገይሮም ጸኒሖም ነይሮም። ናብ ዋይት ሃውስ ካብ ዝምለሱ ጀሚሮም እውን ሓያሎ ስደተኛታት ዝምልከቱ ውሳነታት ብምትሕልላፍ የተግብርዎ ኣለዉ። እዚ ኣብዚ ሕጂ ሰዓት ዝተመሓላለፈ ውሳነ ድማ ኢትዮጵያ ናብ ኣሜሪካ ኣብ ዝገብርዎ ጉዕዞ ልዑል ዝኾነ ዕንቅፋት ይፈጥረሎም እዩ ተባሂሉ ተገሚቱ ኣሎ። ናብ ካሊእ ዜና ክንሰግር ከለና ናብ ማእኸላይ ምብራቕ ክነቕንዕ ኢና። ኣብ ማእኸላይ ምብራቕ ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ልዕሊ ኢራን ብርቱዕ ምትሕልላፍ እግሪ ብእግሪ ከቢድ ኣዕናዊ መጥቃዕቲ ክገብር እየ ካብ ዝብሉ ድሕሪኡ፣ ኢራን እንተ ደኣ መጥቃዕቲ ጌርኩምለይ ዝመርጻ ሃገር የብለይን፣ ተተሓሒዝና ኢና ንነድድ ዝብል ሓያል መግለጺ ምሃባ ስዒቡ፣ ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብዛ ሎም መዓልቲ ክጅምርዎ ዝነበሩ መጥቃዕቲ ምስራዞም ተጸብጺቡ ጉዳይ ኣዘራራቢ ኮይኑ ኣሎ። ሓደ ላዕለዋይ ኢራን በዓል ስልጣን ከም ዝብልዎ እንተኾይኑ፣ ኣብታ ሃገር ንዝግበር ዝኾነ ናይ ጸላኢ መጥቃዕቲ ዝወሃብ ግብረ መልሲ ከም ናይ ቀደም ዝተሓደገ ጥራይ ኣይኮነን። ኣብ ናይ ፋርስ ባሕረ ሰላጤ ዞባ ጥራይ ዝውሰን ኣይኮነን። ናብ ርሑቕ ርሑቕ ቦታታት ዝተሳገረን ሓያሎ ሃገራት ዘሳትፍን ክኸውን እዩ ኢሎም ኣለዉ። ኢራን ዝኾነ መጥቃዕቲ እንተተገይሩላ፣ እቲ ምሕሮ ሓይሊ ካብ ሕጂ ንደሓር የብላን፣ ተተሓሒዝካ ምጥፋእ እዩ ኢሎም ኣለዉ። ናይ ኢራን ምኽሪ ቤት ኣባልን ናይ ብሄራዊ ድሕነት ከምኡ እውን ናይ ወጻኢ ፖሊሲ ኮሚሽን ኣባል ዝኾኑ ኢብራሂም ረዛኢ፣ ካብ ዩናይትድ ስቴትስ ንዝግበረሎም ዝኾነ ዓይነት ወታደራዊ መጥቃዕቲ እግሪ እግሪ ሓያልን ዘየማትእን ኩለመዳያዊ ግብረ መልሲ ከም ዝህቡ ቀረባ ግዜ መጠንቀቕታ ካብ ዘውጽኡ ሰብ ስልጣናት ውሽጢ ቀዳማይ ኮይኖም ኣለዉ። እቶም በዓል ስልጣን ሎሚ ለይቲ ኣብ ናይ ማሕበራዊ መራኸቢ ገጾም ትዊተር ኣብ ዘስፈርዎ መልእኽቲ፣ ክግበር ንዝኽእል ዝኾነ ዓይነት ኣፍራሒ ናይ ጸላኢ መጥቃዕቲ እንህቦ ግብረ መልሲ ኣብ ፋርስ ባሕረ ሰላጤ ክልል ጥራይ ተወሲኑ ዝተርፍ ኣይኮነን ኢሎም ኣለዉ። ምፍርራሕ ጸላእትን ዘንቀጥቅጥን ኢራን እቲ ምሕሮ ሓይሊ ከይሃለዋ ኣብ ኩሉ ግንባር ክትወቅዕ እያ ኢሎም። ኣብ ኩሉ ናይ ጸላኢ ወታደራዊ ጦር ሰፈራት ከምኡ እውን መጥቃዕቲ ካብ ዝኾነ ቦታ እንተተላዒሎም ናይቶም መጥቃዕትታት መበገሲ ምንጪ ኣብ ዝኾኑ ከባብታት ኩሉ ልዕሊ ከቢድ ኣዕናዊ ሓዊ ክወርድ እዩ በሃሊ እዮም። ናይ ኢራን ላዕለዋይ መራሒ ኣብ ናይ ሃገራት መሰረተ ልምዓት ምንም ዓይነት መጥቃዕቲ ከይግበር ብጽኑዕ የጠንቅቑ ዘለዉ ኮይኑ፣ እዚ ዝኸውን እንተኾይኑ ግና ግብረ መልሲ ንምሃብ ኣብ መላእ ባሕረ ሰላጤ ዞባ ዝርከቡ ናይ ነዳዲ ጋዝን ትካላትን ብቐጥታ ዒላማ ከም ዝኾኑን ኣብ ማእኸላይ ምብራቕ ሃገራት ዓረብ ዝግበር ሓደ እኳ ነዳዲ መሰረተ ልምዓት ከይሃለዎም ክዓኒ ኢሎም ኣለዉ። ረዛኢ ቅድሚ ሕጂ ኣብ ዘካየድዎ ዩናይትድ ስቴትስ ናይ ዓለም ዕዳጋ ኣብ ዝዕጸወሉ ክልተ መዓልታት ማለት እዩ ኣብ መወዳእታ ሰሙን ዝኾነ ቀዳምን ሰንበትን ኣብ ልዕሊ ኢራን ቅልጡፍን ኣዕናውን ምትሕልላፍ ክትሕድር ከም እትኽእልን ንኢራን እውን ኢዳ ክትህብ ክትግደድ ከም እትኽእልን ትሓስብ ኣላ ብምባል ገሊጾም። ይኹን እምበር እዚ ዓይነት ኣተሓሳስባ እዚ ዝሓለፈ ሰሙን ኣሜሪካ ጻዕዳ ቤተ መንግስቲ ዝበጽሑ ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁ ኣቢሎም ኣብ ናይ ፕሬዚዳንት ትራምፕ እዝኒ ዝተሸኽሸኸ ዘረባ እዩ። እዚ ፈጺሙ ኣይኸውንን ኢሎም ኣለዉ። ኣብ ልዕሊ ኢራን ናይ መጥቃዕቲ ስጉምቲ እንተወሲዱ መላእ ዞባ ኣብቲ ዞባ ዝርከቡ መሰረተ ልምዓታት ብምልኦም ናብ እምኒ ዘመን ወይ ድማ ስቶን ኤጅ ክንምልሶም ኢና ኢሎም ኣለዉ። ብምዃኑ እውን ብዕሽነትን ብህጹጽነትን ስጉምቲ ዘይምውሳድ ንናይ ባዕልኹም ድሕነት እትጥቀምሉ እዩ ክብሉ ክብሎ ዝደሊ ነዚ ኢሎም ኣለዉ። ናይ ኢራን ወጻኢ ጉዳያት ሚኒስተር ኣራግቺ እውን ብወገኖም ምስ ናይቲ ዞባ መዘንኦም ሎሚ ለይቲ ብቴሌፎን ዘተ ከም ዝገበሩ ገሊጾም። ኣብ ዩናይትድ ስቴትስ ብዛዕባ ዝግበር ዝኾነ ተወሳኺ ናይ ወራር መጥቃዕቲ ስጉምቲ ኢራን እግሪ እግሪ ሓያልን ዘይሰዓርን ግብረ መልሲ ንምሃብ እትፈርሖ ሓይሊ ከይሃለዋ ኩሉ ዓቕሚ ኣኪባ ክትወቅዕ እያ ኢሎም። ኣብ ናይ ኢራን ወጻኢ ጉዳያት ሚኒስተር ቴሌግራም ገጽ ሎሚ ለይቲ ዝወጹ ሓበሬታታት ከም ዘመልክትዎ፣ ኣራግቺ ምስ ናይ ቱርክ ወጻኢ ጉዳያት ሚኒስተር ሃካን ፊዳን ከምኡ እውን ናይ ፓኪስታን ፊልድ ማርሻል ዓሲም ሙኒር ፍሉይ ናይ ቴሌፎን ዘተ ከም ዝገበሩ ተጸብጺቡ ኣሎ። ኣብዞም ዘተታት እዚኣቶም ዩናይትድ ስቴትስ ንእትወስዶ ስጉምቲ ኢራን ተመጣጣኒ ዘይኮነ ካብኡ ንላዕሊ ሓያል ስጉምቲ ክትወስድ እያ በሃሊ እዮም። ናይ ቱርክ ወጻኢ ጉዳያት ሚኒስተር ሃካን ፊዳን እውን ነዚ ናይ ቴሌፎን ዘተ ኣብ ናይ ማሕበራዊ መራኸቢ ገጾም ዘረጋገጽዎ ኮይኑ፣ ክልቲኦም ላዕለዎት ሰብ ስልጣናት ኣብዚ ሕጂ ሰዓት ብዛዕባ ዝካየድ ዘሎ ናይ ድርድር መስርሕ ቀረባ ግዜ ኩነታት ምምሕያሻትን ጉዳይ ተዛሪቦም ኣለዉ። ምስ ናይ ስዑድ ዓረብ ወጻኢ ጉዳያት ሚኒስተር ልዑል ፈይሰል ቢን ፈርሃን ኣል ስዑድ ዘካየድዎ ናይ ቴሌፎን ዘተ ስዒቡ ኣብ ዘውጽእዎ ሓበሬታ ድማ ኣራግቺ ከም ዝበልዎ፣ ኢራን ካብ ዩናይትድ ስቴትስ፣ ካብ እስራኤል ወይ ኣብቲ ዞባ ካብ ዝርከባ ዝኾና ካልኦት ሃገራት ዓረብ ዝግበር ዝኾነ ዓይነት መጥቃዕቲ ወራር ወሳኒ ዘይወላወል ተመጣጣኒ ዘይኮነ እግሪ እግሪ ከቢድ ግብረ መልሲ ክትህብ እያ በሃሊ እዮም። በቲ ዝሓለፈ ሰሙን ዓራግቺ ኣብ ናይ ማሕበራዊ ሚድያ ገጾም ኣብ ዘስፈርዎ ጽሑፍ ናይ ኢራን ወታደራዊ ምክልኻል ስትራቴጂ ኣብ መሰረተ ልምዓት ዝግበሩ ዝኾነ መጥቃዕቲ ዓይኒ ንዓይኒ ካብ ዝብል ንላዕሊ ግብረ መልሲ ይህብ እዩ በሃሊ እዮም። በቲ ሓደ ወገን ድማ ናይ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ሎሚ ለይቲ ክገብርዎ ዝነበረ መጥቃዕቲ ብወግዒ ከም ዝሰረዝዎ ሎሚ ንግሆ ኣፍሊጦም ኣለዉ። ትራምፕ ነቲ መጥቃዕቲ ዝሰረዝሉ ኢራን ክንደራደር ኢላ ስለ ዝለመነትኒ ብዝብል ኩሉ ግዜ ብዝወሃብ ምኽንያት እዩ። ፕሬዚዳንት ትራምፕ ከብርሁ ከለዉ ዩናይትድ ስቴትስ ኣብታ እስላማዊት ሪፐብሊክ ኢራን ስጉምቲ ንምውሳድ ሙሉእ ብሙሉእ ተዳልያ ሎሚ ለይቲ መጥቃዕቲ ክትገብር ነይራ ብምባል ገሊጾም። ይኹን እምበር ካብ ኢራን ካልኦት እውን ናይ ማእኸላይ ምብራቕ ሃገራት ዝቐረበሎም ናይ ክንደራደር ምሕጽንታ ሕቶ ልመናን ገሊጾም። ናይ ሓደ ስምምዕ ቀንዲ ቀንዲ ማዕቐፋት ዶባትን ስምምዕ ብምግባሩ ምኽንያት ዝኾነ መጥቃዕቲ ንምእጋድ ተስማዕሚዐ ኣለኹ ኢሎም ኣለዉ። ኢራን ምሳይ ክትደራደር ትደሊ ኣላ፣ ብጣዕሚ ብልዑል ቅልጣፈን ብሓጺር ግዜን ውሽጢ እውን ንምብጻሕ መሰረት ገይራ ትደሊ ኣላ ብምባል ዝገለጹ ኮይኑ ኢራን ግና ብዛዕባ ናይ ድርድር ጉዳይ ፈጺማ ኣይለዕለትን። ትራምፕ ኢራንን ካልኦት እውን ሃገራት ብዝሓተታን መሰረት ነቲ መጥቃዕቲ ሎሚ ለይቲ ከይኸፍትኦ ኣጊደዮ ኣለኹ፣ ነገር ግና ብጣዕሚ ቅልጡፍ ዝኾነ ድርድር እደሊ ኣለኹ ኢሎም ኣለዉ። ነዚ ጉዳይ እዚ ኣመልኪቱ ፍሉጥ ናይ ዜና ትካል ዝኾነ CNN ተወሳኺ ዝርዝር ሓበሬታ ንምርካብ ናብ ዋይት ሃውስ ሕቶ ዘቕረበ ኮይኑ ምላሽ ግና ከም ዘይረኸበ ገሊጹ ኣሎ። እዞም ናይ ፕሬዚዳንት ዶናልድ ትራምፕ ርእይቶታት ዝተሰምዑ ዩናይትድ ስቴትስ ኣብ ልዕሊ ኢራን ፕሬዚዳንት ከቢድ ናይ መጥቃዕቲ ማዕበል ኢሎም ዝገለጽዎ ስጉምቲ ካብ እትወስድ ድሕሪኡ ንዝሓለፉ መዓልታት ብኣሜሪካ ወገን ኣብ ውሽጢ ግዝኣት ኢራን ምንም ዓይነት ሓድሽ መጥቃዕቲ ሪፖርት ኣብ ዘይተገበረሉን ኣንጻራዊ ምርግጋእ ኣብ ዝረኣየሉን እዋን እዩ። ነቲ ጉዳይ ብቐረባ ዝፈልጡ ኣርባዕተ ውልቀ ሰባት ሓደ ናይቲ ዞባ ዜና ምንጪ ወሃቢ ምግባር CNN ከም ዝገለጾም ፕሬዚዳንት ዶናልድ ትራምፕ ሎሚ ለይቲ እግሪ ብእግሪ ከቢድ ዝኾነ ስጉምቲ ክወስዱ ነይሮም። ነገር ግና ኣብቲ ዞባ ዝርከቡ ሃገራት ዓረብ ካብ ኲናት ምስፍሕፋሕ ዘይብሉን ኢራን ክትወስዶ እትኽእል እግሪ ብእግሪ ከቢድ ስጉምቲ ብምስጋእ ነቶም ፕሬዚዳንት ከም ዘዘራረብዎም ተመልኪቱ ኣሎ። ሓያሎ ናይ ሓበሬታ ምንጭታት ከም ዝብልዎ እንተኾይኑ ሎሚ ለይቲ ፕሬዚዳንት ዶናልድ ትራምፕ ምስ ናይ ስዑዲ ዓረብ ወራሲ ዓራት መሓመድ ቢን ሳልማን ምስ ቴሌፎን ከም ዝተመያየጡ ተገሊጹ ኣሎ። ሓያሎ ናይ ሓበሬታ ምንጭታት ንCNN ከም ዘረጋገጽዎ ልዑል መሓመድ ቢን ሳልማን ኣብ ናይ ቴሌፎን ዘተኦም እዋን ስዑዲ ዓረብ እቲ ወጥሪ ክህድእን እቲ ግጭት ከዝሕልን ዘለዎ ጽኑዕ ድሌት ዘጉልህን ኮይኑ ኣብ ልዕሊ ኢራን ክስንዘር ብዛዕባ ዝተሓሰቡ መጥቃዕትታት እውን ከስዕቦ ስለ ዝኽእል ዞባዊ ቅልውላው ብዝርዝር ፕሬዚዳንት ትራምፕ ብምሕባር በይዛኹም ሎሚ ለይቲ ክትወስድዎ ዝሓሰብኩምዎ ስጉምቲ ኣብ ልዕሊኹም ጥራይ ዘይኮነስ ኣብ ዞባዊ ሃገራት ብፍላይ ድማ ነዳዲ ቀንዲ ኣታዊ ምንጪ ንዝኾነ ስዑዲ ዓረብ ከቢድ ሓደጋ ስለ ዝኾነ በይዛኹም ነቲ መጥቃዕቲ ኣዝሕልዎ ብምባል ልዑል መሓመድ ቢን ሳልማን ንትራምፕ ከም ዝተማሕጸንዎም ተጸብጺቡ ኣሎ። ክቡራት ተኸታተልትና ሎሚ ዘደለናዮ ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ንምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።